ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ ይብለኩም። ከመይ ትቕንዩ ኩላትኩም? ብጣዕሚ ናፊቐክን ነዊሕ ኮይኑ ጠፊአ ቀኒ። ይቕሬታ፣ ኣጋጣሚ ቢዚ ኮይነ ምጥዓም ስለ ዝኣበየኒ እየ። ንኹላትክን ድማኒ ነተን ብውሽጢ ትጽሕፋለይ ዝነበርክን ከየመስገንኩኽን ክሓልፍ ኣይደልን። ብጣዕሚ ተገዲስክን ደሃየይ ብምግባርክን ብጣዕሚ ደስ ኢለኒ ማለት እዩ። ወላ ሓንቲ ይኮንኩን፣ ኣጋጣሚ ስለ ቢዚ ዝነበርኩ ማለት እየ እምበር ደሓነ፣ ኣይትሻቐላ ንኹላትክን። እምበኣር ካብ ሎሚ፣ እንሻኣላህ ከም ናይ ቀደምና ቪድዮታት ክንሰርሕ ክንጅምር ኢና ማለት እዩ። እምበኣር እዚኣ እታ ናይ ዒድ ኬክ ሰሪሐያ ዝነበርኩ ቃል ደኣ ተኾልክን ክሰርሓ እየ ከርእየክን እየ ዝበልኩን ንሳ ማለት እያ። ናብኣ ንምስራሕ ክንኣቱ ኢና። ንዓኣ ንምስራሕ ዘድልየና ሽዱሽተ እንቃቑሖ ከድልየና እዩ። ነቲ ጻዕዳን ብጫን ክንፈልዮ ኢና። መጀመርታ ነቲ ብጫ እንቃቑሖ ኣብ ዕሙቕ ዝበለ ሸሓኒ ክንገብሮ ኢና። ቀጺልና ሓደ ማንካ ሻሂ ቫኒላ ክንገብረሉ ኢና ማለት እዩ። ነዚ ኣጸቢቕና ክንወቕዖ ኢና። ቀጺልና ድማ ፍርቂ ማንካ ጣውላ ማለት እዩ ለሚን ጽማቕ ክንገብር ኢና። ቀጺልና እምበኣር ሓደ ኩባያ ሽኮር ማለት እዩ። ኣነ ተጠቂመሉ ዘለኹ ሽኮር ጥሑን እዩ ዝኸውን ዘሎ፣ ፓውደር ማለት እዩ። ንዕኡ ኣብ ክልተ መቒለ ከእትዎ እየ፣ ምኽንያቱ ሽኮር እዚ ፓውደር ክንወቕዖ ከለና በነን ስለ ዝብል፣ ኣብ ክልተ መቒለ ገይረዮ ኣለኹ ማለት እዩ። መጀመርታ ተን ፍርቀን ክገብረን እየ፣ ቀጺለ ድማ ተን ፍርቀን ማለት እዩ። ከምዚ ጌርና እምበኣር ኣጸቢቕና ምስቲ ብጫ እንቃቑሖ ክንሓዋውሶ ኢና። ሽኮር ደይተጣሕነ እውን ክንጥቀም ንኽእል ኢና፣ ግን ጥሑን እንተኾይኑ ግዜ ይቑጥበልና ማለት እዩ፣ ካብ ንዑ ከንሕቅቕ። ከምኡ ድማ ርብዒ ጎደል ኩባያ ማይ ክንጥቀም ኢና። ማይ ናይ ቡምባ ማለት እዩ፣ ማለት ናይ ሩም ቴምፕሬቸር ወይ ዝሑል ውዑይ ደይኮነ ማለት እዩ፣ ኖርማል ማይ ክንጥቀም ኢና። እዚኣ ኬክ እምበኣር እዚ እዩ ፍሉይ ድገብራ፣ ብማይ ስለ ትስራሕ ማለት እዩ። ቀጺልና ክልተ ኩባያ ሕሩጭ ፊኖ ክንጥቀም ኢና፣ እንዳነፈና ማለት እዩ። በብቁሩብ ኢና ከነእትዎ ነቲ ሕሩጭ፣ በቲ መውቅዕ ደይኮነ ድማ ብማንካ ወይ ድማ ብስፓቹላ እንዳገበርና ከምዚ ቀስ እንዳገበርና ከነእትዎ ኢና። ምኽንያቱ በቲ መውቅዕ እንተ ደኣ ኮይኑ እቲ እንቃቑሖ ጽቡቕ ጌርና ድወቃዕናዮ ከይወድቀና ማለት እዩ። ከምዚ እንዳገበርና እምበኣረይ በብቁሩብ ክንገብሮ ኢና። ኣብዚ ቪድዮ ትሪኦ ዘለኽን ቁሩብ ቅልጥፍ ቅልጥፍ ይብል ኣሎ። እቲ ቪድዮ ነዊሕ ንኸይመጽእ ስለ ዘቐልጠፍኩ እምበረይ፣ ከምዚ ኣይኮነን። ከምዚ ነይሩ ተዝኸውን ስራሕና ኩላህና ጽቡቕ ነይሩ፣ ቀልጢፍና ምወዳእና ማለት እዩ። ከምዚ ምቕልጣፍና ማለት እየ። እምበኣርከስ ከምዚ እንዳገበርና፣ ቀስ እንዳገበርና ነቲ ሕሩጭ ክንእትዎ ኢና ማለት እዩ። እዚኣ ኬክ እምበኣር ከምቲ ኣቐዲመ ድበልኩኽን እቲ ፍሉይ ድገብራ እቲ ማይ ማለት እዩ። ዘይቲ የብላን፣ ጻባ እውን የብላን ማለት እዩ። ብማይ ጥራሕ ኢና ክንሰርሓ። ቀጺልና ነታ ካልኣይቲ ኩባያ ምስ ገበርናያ ሓደ ማንካ ጣውላ ቤኪንግ ፓውደር ክንገብረሉ ኢና። ከምኡ ድማ ክልተ ማንካ ጣውላ ድማኒ ኮርን ስታርች ማለት እዩ። እዚ ናይ ዕፉን፣ እቲ ሕሩጭ ዕፉን ማለት እዩ፣ መሕፈሲ ንጥቀመሉ፣ እሱ ክንገብር ኢና። ብጣዕሚ ነዚ ኬክ የጸብቖ ማለት እዩ። ኣብዚ ስእሊ ትሪኦ ዘለኽን ብዙሓት ኣሕዋት ስለ ተሓታኒ ኣብዚ ገይረልክን ኣለኹ። እዚ እዩ ኮርን ስታርች ማለት። ነቲ ኬክ ድማ ኣዝዩ የፍኩሶ ማለት እዩ። ልክዕ እዚ ከምዚ ናይ ኬክ ሕሩጭ ተባሂሉ ድሽየጥ ከምኡ ማለት እዩ። ንዕኡ ኮርን ስታርች ስለ ዘእትውሉ እዮም ናይ ኬክ ሕሩጭ ተባሂሉ ድሽየጥ ካብቲ ካልእ ሕሩጭ ማለት እዩ። ስለ ደፍኩሶ እዩ። ከምዚ እምበኣረይ ነተን ሕሩጭን ነቲ እንቃቑሖን ማለት እዩ ኣጸቢቕና ከምዚ ጌርና ምስ ሓዋወስናዮ እዚኣ ብጎኒ ከነጽንሓ ኢና። ቀጺልና እምበኣረይ ነተን ተሪፈን ዘለዋ ሽዱሽተ ጻዕዳ እንቃቑሖ ድማ ኣብ ካልእ ሸሓኒ ክንገብረን ኢና። ከምኡ ድማ ንእሽተይ ጨው ክንገብረሉ ኢና። እዚ ጨው ንገብረሉ ነቲ እንቃቑሖ ይሕግዞ ማለት እዩ ንኽዓፍር። ዳሕራይ ድማ ነቲ ሽኮር ክንገብር ከለና ድማኒ ጣዕሚ ናይቲ ሽኮር ስለ ዘውፃልና ማለት እዩ። ከምዚ እምበኣረይ ነቲ እንቃቑሖን ነቲ ቁሩብ ጨው ዝገበርናያ ከምዚ ጌርና ኣጸቢቕና ክንወቕዖ ኢና ማለት እዩ። ከምኡ ድማ ሓደ ኣብ ትሕቲ ሰለስተ ወይ ሰለስተ ርብዒ ሽኮር ክንገብር ኢና፣ ኩባያ ማለት እዩ። ኩባያ መዐቀኒ ተጠቂመሉ ዘለኹ፣ እዚ ናይ ኣሜሪካ መዐቀኒ ኩባያ እየ ተጠቂመ ዘለኹ። ከምዚ እንዳገበርና ክንገብሮ ኢና። ኣብዚ እውን ሕሩጭ ሽኮር እየ ተጠቂመ ዘለኹ፣ ፓውደር ማለት እዩ። ከምዚ እንዳገበርና ኣጸቢቕና ክንወቕዖ ኢና። እንዳወቓዕናዮ ክንከይድ ከለና ድማ እቲ ጻዕዳ እንቃቑሖ እንዳጻዕደወ እዩ ዝኸይድ። ቀጺልና ፍርቂ ማንካ ሻሂ፣ ይቕሬታ፣ ፍርቂ ማንካ ጣውላ ማለት እዩ፣ ለሚን ጽማቕ ክንገብረሉ ኢና። እሱ ድማ መሊሱ የፍኩሶን የጸብቖን ማለት እዩ። ከምዚ ትሪእዎ ዘለኽን እቲ መውቅዒ ሓፍ ምስ ኣበልኮ ኣብኡ ደው ኢሉ፣ ከምዚ ጥብጥብ ኢሉስ ኣይወደቐን። ከምዚ ትሪእዎ ዘለኽን ከምዚ ጌርና ሓፍ ኣቢልና ተገልቢጥናዮ እውን እቲ እንቃቑሖ ዝገበርናዮ ኣይፈስስን ማለት እዩ። ዝወቃዕናዮ ኣብኡ ከሎ ተተሓሒዙ ኣሎ ማለት እዩ። ቀጺልና ሓደ ኣብ ትሕቲ ሰለስተ ድማ ሕሩጭ ክንገብር ኢና። ነቲ ሕሩጭ እንዳነፈና በቲ መውቅዒ ጌርና ዝወቃዕናዮ ክንሓዋውሶ ኢና ማለት እዩ። ኣብዚ መውቅዒ ተተጠቀምና ወላ ሓንቲ፣ ምኽንያቱ ከምዚ ጌርና ዝወቃዕናዮ ብዙሕ ኣየር ንኽኣትዎ ማለት እዩ። ወላ ሓንቲ ሓንቲ ይከውኒ በቲ መውቅዒ እንቃቑሖ ጌርና ተናዮ ማለት እዩ። ከምዚ እምበኣረይ ነቲ ሕሩጭና እቲና ምስ ወዳእና እምበኣር፣ ነቲ እንቃቑሖ ጻዕዳን ብጫን ዝሰራሕናዮ ክንሓዋውሶ ኢና ማለት እዩ። ከምዚ ትሪኦ ዘለኽን እዚኣ ብብጫ ዝሰራሕናያ ብጣዕሚ ብጫ ኮይና ኣላ። እቲኣ ድማ ናይ ጻዕዳ እንቃቑሖ ስለ ዝኾነት ኣዝያ ጻዕዳ ኮይና ኣላ ማለት እዩ። ሕጂ ነቲ ጻዕዳ እንቃቑሖ ዝወቓዕናዮ ብጻዕዳ ዝሰራሕናዮ ማለት እየ፣ ናብቲ ብጫ እንቃቑሖ ጌርና ዝሰራሕናዮ ናብኡ ሓንቲ ማንካ ወይ ክልተ ማንካ እንዳገበርና ወይ ድማ በቲ ስፓቹላ እንዳወሰድና ኣብኡ ክንሕውሶ ኢና በብቁሩብተይ ማለት እዩ። ከምዚ ንገብረሉ ድማኒ ቀስ ጌርና ንሓዋውሶ፣ እቲ ኣብቲ ጻዕዳ እንቃቑሖ ዘሎ ኣየር ዘእተናዮ ንኸይወድቕ ማለት እዩ። ከምዚ ጌርና በብቁሩብ ንሓዋውሶ ማለት እዩ። ከምዚ ትሪእዎ ዘለኽን በቲ ስፓቹላ ኣዙር እንዳበልኩ መሊሰ ንውሽጢ፣ መሊስካ ኣዙር እንዳበልኩ ከምኡ እንዳገበርካ ማለት እዩ። ከምዚ ጌርና እምበኣር ክልቲኤን ከም ዝተሓዋወሳ ክንገብረን ኢና። ከምዚ ትሪእዎ ዘለኽን ድማኒ እቲ ሕሩጭ ምስ ተሓዋወሰ ቁጽሪ 8 ይጽሕፍ ኣለኹ። ከምዚ ክጽሕፎ ከለኹ ቁርጽ ኣይብለንን ኣሎ። ከምዚ ትሪእዎ ዘለኽን ቁጽሪ 8 ድማ ብቐሊል ክጽሕፎ ክኢለ ማለት እዩ። ከምዚኣ ድማ ኬክና ሬዲ ኮይና ኣላ ማለት እዩ። ቀጺለ ኣነ ኣብ ክልተ ሓደ ዓይነት ዓቐን ዘለዎ ባዴላ ክገብሮ እየ። ኣብ ገዛ እንተ ደኣ ዘይብልና እውን ኣብ ሓደ ክንገብሮ ንኽእል ኢና። ኣነ ግን ግዜ ክቆጥብ መይሰ ድማ ኣብ ምቑራጽ ድማ ሓደ ዕብይ ዝበለ ሓደ ንእሽ ዝበለ ንኸይከውን ኣብ ከምዚ ተጠቂመ ኣለኹ። ከምዚ ጌርና እምበኣረይ ንኽልቲኤን ማዕረ ካብቲ ቢሖቕ ክንገብረለን ኢና ማለት እዩ። ከምዚ ጌርና ድማ ኣስተኻኺልና ኣብቲ መሬት፣ ከምዚ ኣብቲ ጣውላ ማለት እየ። ከምዚ ጌርና ክንወቕዖ ኢና። ሰለስተ ኣርባዕተ ግዜ ወቒዕና ኣብ ፎርኖ ከነእትዎ ኢና። ካብ 35 ክሳብ 40 ደቂቕ ኣቢሉ ክወስደሉ እዩ፣ ከከም ዓይነት ፎርኖኡ ማለት እዩ። ብናይ መሰቕሰቕ ስኒ ጌርና ድማ ንሪኦ ማለት እዩ። በሲሉ ኣይበሰለን ማለት እዩ ነቲ ውሽጡ። ከምዚ ድማ ምስ በሰለ ከምዚ መሲለን ኣለዋ። ከምዚ ትሪእወን ዘለኽን ኣዝየን ፎከስትን ጽቡቓትን ማለት እየን። ቀጺልና እምበኣር ሕጂ እቲ ክሬም ክንሰርሕ ኢና። ንሎሚ ተጠቂመሉ ዘለኹ ባተር ክሬም ማለት እዩ። ናይ ኣሜሪካን ባተር ክሪም እየ ክሰርሕ። እንተ ደኣ ብባተር ክሪም ደይ ንደሊ ኮይንና እውን ብሄቪ ክሪም ጌርና ንሰርሖ ክሬም ክንገብር ንኽእል ኢና ማለት እዩ። እዚኣ ግን ፍልይ ክትብል ኢለ፣ ኣይኖ ቁሩብ ክብድ እብል እቲ ብባተር ድስራሕ፣ ግን ኣብ ፍሉይ ኣጋጣሚ ወላ ሓንቲ ኣይብልን እዩ። ከምዚ ገይረ እምበኣረይ ኣጸቢቕና ምስ ወቓዕናዮ እቲ ባተርና፣ ክልተ ኩባያ እየ ተጠቂመ። ክሳብ ድጽዕዱ ጽዕዱ ድብል ምስ ወቓዕናዮ እምበኣረይ ሕሩጭ፣ ይቕሬታ፣ ሽኮር ከእቱ ክጅምረ። እቲ ሽኮር ደእትዎ ሕሩጭ ክኾን ኣሎ፣ ፓውደር ሽኮር ክኾን ኣሎ። ንዕኡ በቢ ሓደ ኩባያ እንዳገበርኩ ከእትዎ እየ። ሓንቲ ኩባያ እትየ ኣለኹ። ቀፂለ ካልኣይ ከእቱ እየ ማለት እዩ። ከምኡ እንዳገበርና ክነእትዎ ኢና። ከምዚ ገይረ ድሸፈንኮ ነቲ መውቅዒ ድማ እቲ ሽኮር ምስ እተኻዮ ስለ ዝበንን ብንን ስለ ዝብል፣ ናብ ኩሉ ይመፅእ፣ ንዓኻ እውን ይስርንቐካ ማለት እዩ። ከምዚ ኣብ ፍንጫኻ መፅእ ማለት እየ። ከምዚ ጌርና በቲ ናይ ክሽነ ሽጎማነ ድዩ ወላ ዝኾነ ጨርቂ ጌርና ሽፍን ተበልናዮ ዝበለፀ ማለት እዩ። ኣይበነናን ማለት እዩ። ከምዚ ጌርና ከምዚ እንዳገበርና እምበኣረይ እቲ ክሪም ከነገብሮ ኢና። ክሳብ ድፅዕዱ ስለ ዝወቃዕናዮ ድማኒ ወላ ሓንቲ ኣይብልን ማለት እዩ፣ ብጭው ኣይብልን። ቀፂልና ሓደ ማንካ ሻሂ ቫኒላ ተጠቂመ ኣለኹ። ከምኡ ድማኒ ቁሩብተይ ጨው ክገብረሉ እየ። እቲ ጨው ባላንስ ንክገብር ማለት እዩ፣ ነቲ ሽኮር ማለት እዩ። እምበኣር፣ ፀፀኒሕና ድማ ብሕልፊ ኣብ ማሽን እንተ ደኣ ንገብሮ ኣለና፣ ከምዚ መውቅዒ ማለት እዩ። እንዳፀናሕና እንዳኸፈትና ነቲ ፀግዒ ድኸደና እንዳመለስና ማለት እዩ። ቀፂልና እምበኣር ርብዒ ኩባያ ሄቪ ክሪም ክጥቀም እየ። እንተ ደኣ ከምዚ ዝበልኩኽን ናይ ባተር ክሪም ደይ ንደሊ እንተ ደኣ ኮይንና ብሄቪ ክሪም ጥራሕ ጌርና ክንሰርሖ ንኽእል ኢና። ከምዚ ንፍሉይ ኣጋጣሚ ገለ ክኾነና እንተ ደኣ ደሊና ግን ባተር ክሪም ብጣዕሚ ፅቡቕ ማለት እዩ። ከም ዝትሪኦ ዘለኽን እምበኣረይ እዚኣ ተዳልያ ስሙዝ ኮይና ኣላ ማለት እዩ። እምበኣር ሕጂ ቅድሚ ምግባረይ እቲ ኬክ ቅድሚ ምድላወይ ማለት እዩ፣ ነቲ ጫፉ ቀስ እንዳገበርኩ ይሓኮ ኣለኹ። ከምዚ ትሪእዎ ዘለኹም መታን ስለ ዘይቆረፅኮ ዝኾነ ፈሳሲ ከስትዮ ከለኹ ክገብረሉ ከለኹ ንኽሰቲ ማለት እዩ። ቀፂልና እምበኣረይ፣ ከባቢ ሓደ ርብዒ ኩባያ ማይ ኖርማል እየ ተጠቂመ። ከምኡ ድማ ከባቢ ኣርባዕተ ማንካ ጣውላ ሽኮር ክገብር እየ። እዚ እቲ ደስትዮ ሲረፕ ክኾንለይ እዩ። ንሕና ኣብ ገዛ ድደለናዮ ደለና፣ ወላ ኦሬንጅ ጁስ ደደሊና ድዩ፣ ወላ ናይ ኣናናስ ድደለናዮ፣ ወይ ድማ ፃባ እውን ክንገብረሉ ንኽእል ኢና። ኣነ ግን ከምዚኣ ገይረ ብማይ ጥራሕ ክገብሮ እየ ማለት እዩ። ከምዚ እምበኣር ነቲ ኬክ መቐመጢ ድኸውን ኣዳልየ ኣለኹ። ከምዚ ገይረ ብታሕቲ መትሓዚ ኾነን ካብቲ ክሪም ደዳለኽዎ ክገብረሉ እየ። ቀፂልና እምበኣር ነቲ ሲረፕ ወይ ነቲ ሽኮር ድገበርክዎ ሽኮርን ማይን ከምዚ እንዳገበርኩ ብማንካ ከስትየ እየ ማለት እዩ። እዚ ዝኾነ ከምዚ ጎማ ዓይነት ተለና ድበለፀ ኣጋጣሚ ኣነ ስለ ዘይብለየ ብማንካ ድጥቀም ደለኹ። ግድን ኣብ ገዛ ስለ ንገብሮ ደለና ኩሉ ክህልወና ኣሎ ማለት ኣይኮነን። በቲ ደለና ግን ከይተሰከፍና ክንሰርሕ ንኽእል ማለት እዩ። ቀፂልና እምበኣረይ ምስ ኣስተናዮ ካብቲ ክሪም ደዳለናዮ ከምዚ ጌርና ክንገብሮ ኢና ኣብ ማእከል ማለት እዩ። ከምዚ ጌርና ምስ ለኸናዮ እምበኣር ነታ ካልኣይቲ ከዓ ክንድርባ ኢና። ሕጂ ክንገብር ከለና እዚ በቲ ድሕሪት ኢና ንገብሮ፣ በቲ ታሕተዋይ እሱ እዩ ንላዕሊ ድኸውን። እቲ ኬክ መታን ልምፅ ዝበለ ክኾነልና ማለት እዩ። ከምዚ ጌርና እምበኣረይ፣ ነታ ካልኣይቲ እውን ኣፅቢቕና ምስ ኣስተናያ ብኩሉ ወገናታ ክንለኸ ኢና ካብቲ ባተር ክሪም ማለት እዩ። ከምዚ ጌርና ድማ ንኩሉ ክንለኸ ኢና ማለት እዩ። ቀፂልና፣ ንኩላ ከነልምፃ ኢና ማለት እዩ። ኣብዚኣ ቁርብ ዓቕሊ ክትሓተና ከምዚ ልምፅምፅ ክብለልና ማለት እዩ። ኣነ ክሳብ ኣብዚኣ ጌርያ፣ ካብዚኣ ትለምፅ እውን ክትገብርኣ ትኽእላ ኢኽን ማለት እዩ። ኣነ ዓቕሊ ብለይን። ቀፂልና እምበኣረይ፣ ዝደለናዮ ዓይነት ቻክሌት ክንገብር ኢና። ርብዒ ወይ ከዓ ሓደ ብትሕቲ ሰለስተ ማለት እዩ። ከምኡ ድማኒ ክልተ ማንካ ጣውላ ሄቪ ክሪም ገይረሉ ኣለኹ። እዚ ኣብ ማይ ውዒ ወይ ድማ ኣብ ማይክሮዌቭ ጌርና ከነንክኾ ኢና ማለት እዩ። እዚ ድማ ስፕሪንክልስ እዩ። እዚ ኣብ ታሕቲ ናይቲ ኬክ ገይረሉ ኣለኹ። ከም ዝደለናዮ ጌርና ክንሽልሞ ንኽእል ኢና ማለት እዩ። ኣብ ፍሪጅ ከነእትዎ ኣለና። እዚ ብላዕሊ ዝገብረሉ ዘለኹ እዚ ቀይሕ ቻክሌት ማለት እዩ። ቅድሚ ምግባርና ኣብ ፍሪጅ እንተ ደኣ እቲናዮ ጸኒሕና ተተሕዝ ስለ ዝብል ነቲ ቻክሌት ክንገብሮ ከለና ቀልጢፉ ይዝሕል ማለት እዩ። ከምዚ ትሪኦ ዘለኽን፣ ዕሩይ ኣይወርድን። ቁሩብ ኣብዚ ናተይ ዝያዳ ወሪዱ ኣሎ፣ ግን ኣብ ፍሪጅ እንተ ደኣ ብዙሕ ኣጽኒሕክንኦ ኮንክን ወላ ሓንቲ፣ ቀልጢፉ ክዝሕል እዩ ማለት እዩ። ቻክሌት ድማ ዝደለናዮ ወይ ቻክሌት ድብን ዝበለ ጸሊም ወይ ሚልክ ቻክሌት ድዩ ወላ ዳርክ ቻክሌት ክንጥቀም ንኽእል ኢና፣ ዝደለናዮ ማለት እዩ። እዚኣ ድማኒ ናይ ዒድ ስለ ዝነበረት ማለት እዩ። እዚኣ ዒድ ሙባረክ ትብል ጽሕፍቲ ገይረላ ኣለኹ። እዚኣ እውን ልክዕ ንሳ እታ ኬክ እያ፣ በስ ብኻልእ ኣሰራርሓ ገይረ ብድሕሪኡ ዝሰራሕኳ ማለት እያ። ባዕለይ ዝጸሓፍኮ ከምዚ ጌርና እውን ክንሽልሞ ንኽእል ኢና። ከምዚ ትሪእዎ ዘለኽን ሕብርታት እንዳገበርና ነቲ ባተር ክሪም ክንሽልሞ ንኽእል ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በጺሐ ኣለኹ። ፈቲኽንኣ ደስ ኢላትክን ክትከውን ተስፋ እንዳገበርኩ፣ ናብ ካልኦት ኣሕዋት ክትበጽሕ ድማ ሼር በላኣ ኢኽን። ከምዚ ክሳብ ብኻልእ ቪድዮ ድምለሰኩም ንኹላትኩም ኣኣብ ዘለኹሞ ሰሰናዩ።